ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ? ተስፋ ልደት መብራህቲ እየ፣ ነዚ ዕለት ዝተዳለወ ዜናዊ መሰናድኦ ዘቕርበልኩም። ፈለማ ኣርእስታቱ ክቐድም። ላዕለዋይ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ስዑድያ ኣብ ምዕዛዝ ሽርክነት መደባት ዘትዩ። ኣብ ሰሜናዊ ቀይሕ ባሕሪ ኣብ ወፍሪ ኣንበጣን ካልኦት ባልዓትን ዝተሰላሰለ ንጥፈታት ተገምጊሙ። ኣልማዕቲ ጀራዲን ኣቑርደት ምህርቶም ብመጠንን ዓይነትን ንምምዕባል ይሰርሑ ከም ዘለዉ ገሊጾም። ኣሜሪካ ንሓለዋ ሰውራ ኢራን ኣብ መዝገብ ግብረ ሽበራውያን ኣስፊራቶ። ኤውሮጳዊ ሕብረት ዝዓበየ መሻርኽቲ ሃገሩ ምዃኑ ቀዳማይ ሚኒስተር ቻይና ሓቢሩ። ኣሜሪካ ኣብ ልዕሊ እታው ንብረት ኤውሮጳዊ ሕብረት ተወሳኺ ቀረጽ ወሲና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ መንግስቲ ኤርትራ ትማሊ 8 ሚያዝያ ኣብ ከተማ ሪያድ ምስ ሚኒስተር ጉዳያት ወጻኢ ስዑድያ ኢብራሂም ዓብደልዓዚዝ ኣልዓሳፍ ተራኺቡ ዘትዩ። ክልቲኦም ወገናት ኣብ ምዕዛዝ ሓበራዊ ረብሓ ዘለዎም ሽርክነታዊ መደባትን ኣብ ጽላታት ንግድን ወፍርን ክውሰዱ ዝግብኦም ጭቡጣት ስጉምትታትን ኣስፊሖም ተዘራሪቦም። ላዕለዋይ ልኡኽ ኤርትራን ሚኒስተር ጉዳያት ወጻኢ ስዑድያን ብተወሳኺ ብዛዕባ ምዕባለታት ቀርኒ ኣፍሪቃን ጸጥታ ቀይሕ ባሕርን እውን ተመያይጦምን ሓሳብ ተለዋዊጦምን። ላዕለዋይ ልኡኽ ኤርትራ ኣብ ንግስነት ስዑዲ ዓረብ ኣብ ዝጸንሓለን ኣርባዕተ መዓልታት ምስ ላዕለዎት ሰብ መዝን ስዑዳውያን ኣውፈርትን ከምኡውን ምስ ማሕበረ ኮም ኤርትራውያን ርክብ ከካይድ እዩ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ኣብ ፈደራላዊት ሪፓብሊክ ሶማልያ ዘካየዶ ናይ ስራሕ ምብጻሕ ዛዚሙ እዩ ስዑድያ ኣትዩ ዘሎ። ኣቐዲሙ እውን ተመሳሳሊ ርክብ ኣብ ሪፓብሊክ ግብጺ ብምክያድ ምስ ሚኒስተር ጉዳያት ወጻኢ ኣሰይድ ሳምሕ ሻኩሪ ኣብ ምድንፋዕ ክልታዊ ዝምድናን ሓበራዊ ኣገዳስነት ዘለዎም ዞባውን ኣህጉራውን ጉዳያትን ከም ዝዘተየ ይዝከር። ኣብ ዝሓለፈ ኣርባዕተ ኣዋርሕ ኣብ ዞባ ሰሜናዊ ቀይሕ ባሕሪ ዝተራእየ ኣንበጣ ምድረ በዳን ካልኦት ሳግምቲ ባልዓትን ንምክልኻልን ንምጥፋእን ዝተኻየደ ወፍርን ውጽኢቱን ዝግምግም ኣኼባ ብ5 ሚያዝያ ኣብ ከተማ ባጽዕ ተኻይዱ። ኣብቲ ሚኒስተር ሕርሻ፣ ኣመሓዳሪ ዞባ፣ ኣመሓደርቲ ንኡሳን ዞባታት፣ ክኢላታት ሕርሻን ካልኦትን ዝተሳተፍዎ ገምጋም፣ ሓላፊ ጨንፈር ልምዓት ቦቕሊ ኣቶ ተስፊት ገብረእግዚኣብሄር ኣብ ዘቕረቦ ጸብጻብ፣ ሎም ዘበን ክራማት ኣብቲ ዞባ ጽቡቕ ስለ ዝነበረ፣ ንምርባሕ ኣንበጣን ካልኦት ባልዓትን ምቹእ ኩነታት ከም ዝፈጠረ ጠቒሱ፣ ኣብ ርእሲ እቲ ልሙድ ተርእዮ ኣንበጣ ምድረ በዳ፣ ተደረብቲ ሓደገኛ ሳግምቲ ባልዓት ከም ዝተራእዩ፣ ንምክልኻሎም ድማ ድርብ መኸተ ከም ዝሓተተ ገሊጹ። ኣብ ነቑጣታት እማሂሚመ፣ ግራት፣ ጋድም ሓሊብ፣ ቅሮራ፣ ግልቡብ፣ ሽዕብ፣ እምበሪምን ፎሮን ብኣግኡ ሓያል ናይ ምክልኻልን ምጥፋእን ዕማማት ስለ ዝተኻየደ፣ ዘራእቲ፣ መጋሃጫን ኩነታት ጥሪትን ክወሓስ ከም ዝተኻእለ ብምሕባር ድማ፣ ተራን ኣበርክቶን ህዝብን ሓረስቶትን ብሓፈሻ፣ ነበርቲ ንኡስ ዞባታት ቅሮራ፣ ኣፍዓበትን ፎሮን ከኣ ብፍላይ ኣብ ምዕዋት እቲ ወፍሪ ልዑል ከም ዝነበረ ኣብሪሁ። ተርእዮ ኣንበጣ ምድረ በዳን ካልኦት ሳግምቲ ባልዓትን ንምክልኻልን ንምጥፋእን ኣብ ክልተ ገጻት ዝተሰላሰለ ወፍሪ ኣስታት 6,000 ሓረስቶትን ልዕሊ 40 ክኢላታትን መራሕቲ መካይንን ከም ዝተሳተፍዎ ከኣ ሓቢሮም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብርጋደር ጀነራል ተኽለ ልብሱ ኣብ ዘስምዖ ቃል፣ ሳላ ዝተኻየደ ዕቱብን ውሁድን ጻዕሪ ዓቢ ውጽኢት ከም ዝተመዝገበ ብምጥቃስ፣ ኣብ ዝካየድ ቀጻሊ ምክትታል ደገፍ ምምሕዳር ዞባ ከም ወትሩ ኣብ ቦትኡ ከም ዘሎ ኣረዲኡ። እቲ ወፍሪ ብዓወት ክዛዘም ዝበቕዐ ሳላ ውህደትን ኣበርክቶን ናይ ኩሎም ዜጋታትን ሞያውያንን ምዃኑ ዝሓበረ ሚኒስተር ሕርሻ ኣቶ ኣረፋይነ በርሀ፣ ሻቕሎት ወራር ኣንበጣ ንኤርትራ ጥራይ ዘይኮነ ዞባውን ዓለማውን ዛዕባ ምዃኑ ብምግላጽ፣ ምምዕባል ዓቕሚ ሰብ ኣብ መጻኢ ንዝግበር ተመሳሳሊ ወፍሪ ኣገዳሲ ስለ ዝኾነ፣ ሚኒስትሪ ሕርሻ ብዕቱብ ሒዙ ይነጥፈሉ ከም ዘሎ ኣብሪሁ። ሓረስቶት ንኡስ ዞባ ኣቑርደት ኣብ ወሰናስን ሩባ ባርካ ኣብ ዘልዕልዎ ዘለዉ ኣሕምልትን ፍረታትን ንዝርከብ እቶት ብመጠንን ዓይነትን ንምምዕባል ይሰርሑ ከም ዘለዉ፣ እንተኾነ ግና ናይ ሚኒስትሪ ሕርሻ ደገፍ ከም ዘድልዮም ገሊጾም። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣልማዕቲ ጀራዲን ንኡስ ዞባ ኣቑርደት ምህርቶም ብመጠንን ዓይነትን ንምምዕባል ይሰርሑ ከም ዘለዉ ገሊጾም። ኣቶ መሓመድ ኢስማዒልን ኣቶ ዳዊት ኪዳነን ኣብ ዝሃብዎ መብርሂ፣ ፍርያም መሬትን እኹል ማይን ስለ ዘሎ፣ ብትግሃትን ጻዕርን እንተሰሪሕካ፣ ተዓጻጻፊ ፍርያት ክትረክብ ዘጸግም ከም ዘየለ ብምሕባር፣ ብልምድን ተመክሮን ንዘሰላስልዎ ዕዮ ብስነ ፍልጠታዊ ኣገባብ ንምድጋፉ ደገፍ ሚኒስትሪ ሕርሻ ከይፍለዮም ኣዘኻኺሮም። ዝበዝሐ እተን ጀራዲን ኣብ ሩባ ባርካ ተጸጊዐን እየን ዘለዋ። እቲ መሬት ከኣ መሬት ጥዑም መሬት፣ መዳበርያ ዘየድልዮ፣ ብውሑድ መዳበርያ ዝኸደሉ ገለመለ ስለ ዝኾነ፣ ኣብ ኣቑርደት ዝኸይድ ዘርኢ ምስቲ መሬት ዝሰማማዕ ባናና ምዃኑ ኣረጋጊጹ እዩ። ኣብዚ ኣቑርደት ኣብ በዝሓ ጀራዲን ዓሚ ብብዝሒ ጣፍ ከም ዘእተወት ከኣ ኣረጋጊጽና፣ ብማሕበር ይኹን በቲ እቶም ሓረስቶት ብምሉኣቶም መብዝሖም ከኣ ዘሪኦሞስ እታውቶም ረኺቦም ካብኡ። እዛ ተኽሊ በናና ብዘልማድ ኢና ከመይ ከም ትትከል፣ ከመይ ከም ትፈሪ ንፈልጣ እምበር፣ ብዛዕባኣሲ ጥልቕ ዝበለ ኣስተምህሮ ይብልናን። ካባይ፣ ካብ ጎረቤተይ ኪነይ ዘሎ እናተረዳዳእና ንገብሮ ስራሕ እንተዘይኮይኑ፣ በናና ኣተሓሕዛኣ ካብ መጀመርያ ክሳብ ትወልድ ደረጃ ዝተዋህበና ኣስተምህሮ የለን። ኣብ ገለ እዋናት ናይ ዓመታት ዘይከፈልናሉ ግብሪ ብሰንኪ ሕጽረት ገንዘብ ወይ ሓደ ሓደ ግዜ ዚሮ ትሃርም፣ ክትከፍል ኣይትኽእልን፣ ንሰራሕተኛ እውን ክትከፍል ኣይትኽእልን። ኣብዚ ሓደ ዓቢ ጸገም ኣለና ማለት እዩ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ቴድሮስ ገብረማርያም ብወገኑ፣ ኣብቲ ንኡስ ዞባ ኣብ ወሰናስን ሩባ ባርካ ዝለምዕ 1320 ሄክታር ጀራዲን ከም ዘሎ፣ እቲ 700 ሄክታር ካብኡ ፍረታት፣ 500 ሄክታር ኣሕምልቲ፣ ዝተረፈ 120 ሄክታር ድማ ቀጠልያ መግቢ እንስሳ ከም ዝኾነ ብምብራህ፣ እቲ ናይ ፍረታት ልምዓት ብቐንዱ ኣብ በናና ዘተኮረ ምዃኑ ኣነጺሩ። ተታውነት ፍርያት ባናና ብዝምልከት ኣብ ንኡስ ዞባና ኣብ 1 ሄክታር ካብ 900 ክሳብ 1200 ሰከር ወይ ከዓ ተኽሊ ባናና ኣሎ ኣብ 1 ሄክታር። ካብዚ ኣስታት 50 ኩንታል ባናና ክንረክብ ንኽእል ኢና። ጽቡቕ ዝኾነ ምሕደራን ክንክንን ክሳብ 50 ኩንታል ፐር ሄክታር ክንረክብ ንኽእል ኢና። ብሓፈሻ ኣብ ንኡስ ዞባ ካብ 100 ሓረስቶት ኣፍረይቲ ባናና ኣስታት 18,250 ኩንታል ንማእከላይ ዕዳጋ ባናና ይቐርብ እዩ ማለት እዩ። እዚ ናይ መብሰሊ ባናና ዝምልከት ምስ ውዳበን ምሕያልን ማሕበር ተኣሳሲሩ ዝረአ እዩ። እቲ ክግበር ዝግብኦ ኣብ ክንዲ ባናና ነስመራ ከይዱ ተመሊሱ ንቁርደት ዝመጽእ ገፋሕቲ ቦታታት ኣብዚ ብምውሳድ መኻዚኖታት ብምስራሕ ንዕኡ ዘድሊ ነገራት ከዓ ንመብሰሊ ባናና ዘድልዩ ነገራት ካብ ደገ ዝመጽእ ሓደ ሓደ ነገር ኣሎ፣ ከም በዓል ኢትሊን መብሰሊ ባናና ማለት እዩ። ንኹሉ ብምምጻእ ብምትእትታውን እቲ ማሕበር ክነጥፈሉ ይኽእል እዩ። ስለዚ እዚ ናይ መብሰሊ ባናናታት ምትእትታው ብመጠን ውዳበን ምሕያልን ማሕበር ኣፍረይቲ ኣሕምልትን ፍረታትን ብኡ ምስኡ ተኣሳሲሩ ዝረአ ጉዳይ እዩ። ቴክኒካዊ ምኽርን ማዕዳን ብምሃብ እቲ ካብቲ ዘለዎ ልማዳዊ ኣገባብ ወፂኦም ናብቲ ዘመናዊ ኣገባብ ፍርያምነት ንክሰጋገሩ ባይታ እዩ ዝፈጥር። ኣቑርደትን ከባቢኡን ንፍርያት በናና ኣዝዩ ምቹእ ስለ ዝኾነ፣ ጠለብ ውሽጣዊ ዕዳጋ ንምምላእን ኪንኡ ንምጥማትን እቶም ኣልማዕቲ ማሕበሮምን ኣገባብ ኣሰራርሑን ንምሕያል ክጽዕሩ ድማ ጸዊዑ። ኣቶ ቴድሮስ ኣብ መወዳእታ፣ ኣብቲ ከባቢ ካብ ዝተፈቕደ ንላዕሊ መሬት ምግባት፣ ኣብ እዋኑ ግብሪ መንግስቲ ዘይምኽፋል፣ ዝተወስደ መሬት ብግቡእ ዘይምልማዕ ዘጠቓልል ብርክት ዝበለ ጥሕሰት ሕጊ ከም ዝረአ፣ እዚ ድማ ነቲ ብኣብነታውያን ኣልማዕቲ ዝካየድ ንጥፈታት ዝዕንቅፍ ምዃኑ መግትኢ ንኽግበረሉ ጽጹይ መጽናዕቲ ተዳልዩ ከም ዘሎ ኣብሪሁ። ብምድልዳል መሬት ንክረምታዊ ሕርሻ ተዋሂቦም ብኢደ ዋኒኖም ዒላ ኩዒቶም ናብ መዓላ ጀርዲን ዝቀየሩ ሓረስቶት ኣለውና። እዚኣቶም ሓረስቶት ከባቢ 78 ሓረስቶት 159 ሄክታር ዝተሸፈነ እዩ። ብኻልኣይ ደረጃ ከዓ ካብ ተዋህቦም ስፍሓት መሬት ዝያዳ ዝወሰኹ ኣለዉ። ከምቲ ዓንቶ ይገልጾ ዝጠቐስኩ እቲ መሬት ብGPS ተዓቂኑ ኣቐዲሙ ብመንግስቲ ዝተዋህበ እዩ። ካብቲ መንግስቲ ዝሃቦም ስፍሓት መሬት ብኢደ ዋኒኖም ዝያዳ ዝወሰኹ ኣለዉ። እዚ ብኻልኣይ ደረጃ ዝሓዝናዮ መሬት እዩ። ካብዚኦም 39 ሓረስቶት 62 ሄክታር ኣለና ማለት እዩ። ሳልሳይ ደረጃ ካብ ዝተዋህቦም ስፍሓት መሬት ዘካርዩ ዝብል ኣሎ። ካብዞም ዘካርዩ ከባቢ 70 ሓረስቶት 538 ሄክታር እቲያ ኮሚቴ ኣጽኒዓቶ ኣላ። ኣብ መጨረስታ ካብ ዝተዋህቦም ስፍሓት መሬት ዘይቆጥቆጡን ዘየልምዑን ኣለዉ። ከምኡ ከዓ ቆጥቂጦም ዘየልምዑ ኣለዉ። እዚኣቶም ብከባቢ 183 ሄክታር ዝቆጥቆጡን ዘየልምዑን ኣለዉ። ከምኡ ከዓ ዘይቆጥቆጡን ዘየልምዑ 193 ሄክታር ኣለና ማለት እዩ። ዝነበረ ናይ ልምዓት መስመርን ህሉው ኩነታት ናይ ልምዓት መስመርን ዘጓነፈ ናይ ጥሕሰት ብዝምልከት ብመልክዕ ጸብጻብ ቀሪቡ ኣሎ ማለት እዩ። ንመንእሰያት ዝወሃብ ሞያዊ ስልጠናታት ብዝለዓለ ክድፋኣሉ ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ብኣጋጣሚ ምምራቕ ብዝተፈላለየ ሞያታት ዝሰልጠኑ ተምሃሮ ኣብ ዘስምዖ ቃል ጸዊዑ። ሎሚ ቀዳማይ ዛዕባ ሃገር ሕቶ መንእሰይ ኮይኑ ምህላው ዝሓበረ ኣቶ ሃይለ፣ ብኣካዳምን ሞያን ፍልጠት ንኽድልቡ ዝግበር ዘሎ ወፍሪ ካብ ዝነቅል ምዃኑ ገሊጹ። ወኪል ሰልጠንቲ ብወገና፣ መንእሰያት ኣብ ስርሖም ጸለውትን ኣድማዕነትን ንክኾኑ ዝካየድ ዘሎ ጻዕሪ ውጽኢታውነቱ ንኽብርኽ መንእሰያት ብግቡእ ክጥቀምሉ ከም ዝግባእ ብምዝኽኻር፣ ተራ ወለድን ኮምን ኣብዚ መዳይ እዚ ብቐሊል ዝጥመት ከም ዘይኮነ ገሊጻ። ኣብቲ ኣጋጣሚ ብዝተፈላለየ ሞያታት ዝሰልጠኑ 170 ተምሃሮ ንኡስ ዞባ ባጽዕ ወረቐት ምስክር ተቐቢሎም። ካብ ጥቕሚ ወጻኢ ኮይኑ ዘሎ መእለዪ ወሓይዝ ባድንን ከንፈርታይን ቆላሕታ ክወሃቦ ነበርቲ ሓቲቶም። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ንኡስ ዞባ ሰልዓ ኣብ ገማግም ሩባታት ርከብን ባድንን ኣድማዕ ሕርሻዊ ልምዓት ዝካየደሉ ዝነበረ ክልተ መእለዪ ወሓይዝ ንነዊሕ ዓመታት ብድበት ተደፊኑ ካብ ጥቕሚ ወጻኢ ኮይኑ ብምህላዉ ተጸጊኑ ዳግማይ ኣብ መዓላ ዝውዕለሉ ኩነታት ክፍጠር ነበርቲ ሓቲቶም። ኣካያዲ ስራሕ ምምሕዳር ከባቢ ርከብ ኣቶ መሓመድ ሳልሕ ብዛዕባ መእለዪ ውሕጅ ከንፈርታይ ኣብ ዝሃቦ መብርሂ፣ እቲ ኣብ እዋን ሓርነታዊ ቃልሲ ኣብቲ ከባቢ ዝርከብ ሕብረተሰብ ኣብ ሕርሻ ክነጥፍ ህዝባዊ ግንባር ብዝገበሮ ተበግሶ ዝተዋደደ መእለዪ ውሕጅ፣ ልምዲ ሕርሻ ብምጥራይ ርቡሕ ምህርቲ እናሓፈሱ ክጥቀሙ በቒዖም ምንባሮም ገሊጹ። እንተኾነ ግን፣ እቲ መእለዪ ውሕጅ ምስ ግዜ ብድበት እናተደፍነ ኣብ ዝኸደሉ እዋናዊ ጽገና ስለ ዘይረኸበ፣ ተበላሽዩ ንምጽጋኑ ልዕሊ ዓቕሚ ሓረስቶት ከም ዝኾነን ኣገልግሎት ከም ዘቋረጸን ብምሕባር፣ ዝምልከቶ ኣካል ጠመተ ክገብረሉ ጸዊዑ። መእለዪ ውሕጅ ትገይሩ፣ እቲ ነፍሲ ወከፍ ግራት እውን መዓጾ ስለ እትገብረ ውሕጅ ክመጽእ ከሎ፣ መዓጾ ስለ ዝነበረ እቲ ውሕጅ ትኽ ኢሉ ይኣቱ ነይሩ ማለት እዩ። ካብ 1500 ክሳብ 2000 ዝኸውን ህዝቢ እዩ ኣብዚ ዝጥቀም ነይሩ። ሓንቲ ግራት ክሳብ 200 ኩንታል ትሓፍሰሉ ግዜ እዩ ነይሩ። እቲ መገዲ ናይ ቀደም ክኸይድ ድሕሪ ኮይኑ፣ እዚ ክጽረግ ኣለዎ። እዚ ንብሎ ዘለና መእለዪ ውሕጅ ተጸሪጉ፣ ሓደ መክፈትን መዕጸውን ክኸውን ኣለዎ። ካልእ እውን እቲ ግራውቲ እውን ኣብ ውሽጡ ነፍሲ ወከፍ እቲ ግራውቲ ሓንቲ ግራት ሕጂ ብግሬደር ተሰሪሑ ልክዕ ነፍሲ ወከፍ ሰብ ናቱ ግራት እዩ። ህዝቢ እውን ባዕሉ ክንደይ ግዜ ፈቲኑ ማለት እዩ። እዚ ኩሉ ሰሪሑ ፈቲኑ ከም ዘይሰርሐ ኮይኑ፣ ምክንያቱ ልዕሊ እቲ ጉልበት ናይ ህዝቢ ስለ ዝኾነ። ሕጂ ሲ ብዘይ ማሽነሪ ሲ ዋላ ሓንቲ ህዝቢ በዓሉ እዚ ሰሪሑ መእተዊ ውሕጅ ክገብር ኣይክእልን። ኣመሓዳሪ ንኡስ ዞባ ሰልዓ ኣቶ ዊኤላ መሓመድ ዓሊ ብወገኑ፣ ኣብቲ ንኡስ ዞባ ብዘይካቲ ኣብ ከባቢ ርከብ ዘሎ መእለዪ ውሕጅ፣ ኣብ ከባቢ ምምሕዳር ባድን እውን ተመሳሳሊ ትሕተ ቅርጺ ሕርሻ ከም ዝነበረ ብምግላጽ፣ ነዚ ኣብ ምልዋጥ መነባብሮ ህዝቢ ዓብዪ ኣስተዋጽኦ ዝነበረ መእለዪ ወሓይዝ ንምጽጋን ናይ ማሽነሪ ደገፍ ክግበረሎም ተማሕጺኑ። ልዕሊ 100 ሄክታር፣ ልዕሊ 150 ዝኸውን ሄክታር ብሰንኪ ምስኣን ጽርግያ፣ ምስኣን ምጽጋንን፣ እቲ መእለዪ ውሕጅ ምጽጋንን ዝመሰረቱ ኢዶም ኣልዒሎም እዮም። ሕርሻን መሬታን ናይ ዞባ ክከታተልዋ፣ ነቲ ዕዳና ከትዋ፣ ዝደልዮ ዶኩመንትታት እንተለዋ ከዓ ካባና ክወስዱ ይላቦ። ልዕሊ 23,000 ሰብ ዝነብራ ንኡስ ዞባ ሰልዓ፣ 99 ሚእታዊት ካብ ህዝባ ኣብ መጓሰ ዝተመርኮሰ መነባብሮ ይመርሕ። እዚ ኣስመራ ካብ ዝመደበሩ ስቱድዮ ዜና ኤሪ ቲቪ ብቐጥታ ዝፍኖ ዘሎ ነዚ ዕለት ዝተዳለወ ዜናዊ መሰናድኦ እዩ። ድሕሪ እዛ ሓጻር ዕረፍቲ ኣህጉራዊ ዜናታት ሒዘልኩም ክምለስ እየ። ምክትታልኩም ትቕጽሉ ደጊመ ብኽብሪ ዕድም። ምምሕዳር ፕሬዚደንት ዶናልድ ትራምፕ 8 ሚያዝያ ንሓለዋ ሰውራ ኢራን ግዳማዊ ሽበራዊ ውድብ ክብል ኣብ መዝገብ ግብረ ሽበራውያን ኣስፊርዎ። ኣሜሪካ ንገለ ኣዘዝትን ሰብ መዝን ኢራን ኣብ መዝገብ ግብረ ሽበራ ከተስፍር እኳ እንተጸንሐት፣ ንሓለዋ ሰውራ እታ ሃገር ብምሉኡ ከም ሽበራዊ ውድብ ክትጠቕሶ ግና እዚ ንፈለማ ግዜ እዩ። ነዚ ስጉምቲ እዚ ስዒቡ ኣብ ልዕሊ ኢራን ብሓፈሻ፣ ሓለዋ ሰውራ እታ ሃገር ድማ ብፍላይ ሓድሽ እገዳ ክጸድቕ ከም ዝኽእል ሰብ መዚ ኣሜሪካ ኣሚቶም ኣለዉ። እዚ ሓድሽ ውሳነ ኣብ ልዕሊ ኢራን ተወሳኺ ፖለቲካውን ቁጠባውን ጸቕጢ ዝፈጥር ምዃኑ ተንተንቲ ይሕብሩ። ኣሜሪካ ንጉዳይ ኒውክሌሳዊ መደባት ኢራን ብዝምልከት ኣብ 2015 ካብ ዝተበጽሐ ኣህጉራዊ ስምምዕ ድሕሪ ምስሓባ ኣብ ልዕሊ እታ ሃገር ሓያሎ እገዳታት ከም ዘጽደቐት ጸብጻባት ይጠቕሱ። ኣሜሪካ ኣብ ልዕሊ እታው ንብረት ኤውሮጳዊ ሕብረት ናይ 11 ቢልዮን ዶላር ወሰኽ ቀረጽ ከም ትገብር ኣፍሊጣ። እቲ ስጉምቲ ንሓያሎ ኣቑሑ ዕላማ ዝገበረ እኳ እንተኾነ፣ ብዝያዳ ግን ንፍርያት ነፈርቲ ዘነጻጸረ ምዃኑ ሰብ መዚ ኣሜሪካ ሓቢሮም። ኣሜሪካ ኣብ ዝሓለፈ ዓመት ኣብ ልዕሊ ፍርያት ሓጺንን ኣሉሚንየምን ኤውሮጳዊ ሕብረት ወሰኽ ቀረጽ ከም ዝወሰነት ዝፍለጥ ኮይኑ፣ እቲ ሕብረት እውን ተመሳሳሊ መልሰ ግብሪ ከም ዝወሰደ ጸብጻባት ይጠቕሱ። እዚ ሕድሕዳዊ ስጉምታት ኣብ መንጎ ክልቲኦም ወገናት ንዘሎ ዝምድና ብሓፈሻ፣ ንግዳዊ ድማ ብፍላይ ብኣሉታ ጸልይዎ ከም ዘሎ ተገሊጹ። ኤውሮጳዊ ሕብረት ምስ ኢራን ንዝጸንሖ ንግዳዊ ሽርክነት ከቋርጾ ካብ ኣሜሪካ ንዝቐርበሉ ዘሎ ጻውዒት ምንጻጉ ይዝከር። መንግስቲ ናይጄርያ ኣብ ክፍለ ሃገር ዛምፋራ ክካየድ ዝጸንሐ ንግዳዊ ዕደና ብጸጥታዊ ምኽንያት ክውንዘፍ ኣዚዙ ኣሎ። ብመሰረት ትእዛዝ ኣብቲ ከባቢ ክነጥፉ ዝጸንሑ ናይ ናይጄርያ ይኹን ናይ ካልኦት ሃገራት ኩባንያታት ዕደና ኣብ ውሽጢ ሰዓታት ክወጹ እዮም። ሰራዊት ናይጄርያ ኣብቲ ከባቢ ንዝካየድ መጥቃዕትታት ከምኡውን ዝምታን ጭውያን ንምግታእ ሰፊሕ ስርሒት ከካይድ ምዃኑ እዩ መንግስቲ እታ ሃገር ኣፍሊጡ ዘሎ። ብሰንኪ እቲ ጸጥታዊ ጸገማት ንጥፈታት ዕደና ከምቲ ዝድለ ክሰላሰል ከም ዘይጸንሐ እውን ተፈሊጡ። ኣብ ናይጄርያ ብሓፈሻ ሰሜናዊ ክፋል እታ ሃገር ድማ ብፍላይ ብሰንኪ ዘሎ ጸጥታዊ ዘይምርግጋእ ህዝቢ እታ ሃገር ተጠቃሚ ጸጋታቱ ክኸውን ከም ዘይከኣለ ክግለጽ ጸኒሑ እዩ። ሩስያ ኣብዚ ሰሙን እዚ ምስ ፊሊፒንስ ኣብ እተካይዶ ልምምድ ሓይሊ ባሕሪ ዝሳተፉ ክልተ ዓበይቲ መራኽብ ውግእ ትማሊ 8 ሚያዝያ ናብታ ሃገር ልኢኻ። እዘን ሚሳይላት ክዋረደለን ዝኽእል ዓበይቲ መራኽብ ንሓሙሽተ መዓልትታት ኣብ ማያት ፊሊፒንስ ሓበራዊ ልምምድ ከካይዳ ምዃነን ኣዘዝቲ ሰራዊት ሩስያ ሓቢሮም። ሩስያ ካብ 2016 ንደሓር ሎሚ ንሻድሻይ ግዜኣ መራኽብ ውግእ ናብ ፊሊፒንስ ትልእኽ ከም ዘላ ጸብጻባት ይጠቕሱ። ወተሃደራዊ ዝምድና ኣሜሪካን ፊሊፒንስን ከም ቀደሙ ከም ዘየለ ዝገልጹ ተንተንቲ፣ ፕሬዚደንት ሮድሪጎ ዱተርተ ምስ ሩስያ ዘለዎ ዝምድና ንምድንፋዕ ክሰርሕ ምጽንሑ ይግለጽ። ብጉዳይ እጀታ ማያዊ ኣካል ምስ ቻይና ዘይተቓደወት ፊሊፒንስ፣ ልኡላዊ ግዝኣታ ንምውሓስ ወተሃደራዊ ዓቕማ ከተማዕብል ምዃና ክትገልጽ ጸኒሓ እያ። ቀዳማይ ሚኒስተር ጃፓን ሺንዞ ኣበ ኣብ ኣሜሪካ፣ ካናዳን ፈረንሳን ኣብ ምድንፋዕ ቁጠባዊ ዝምድናታት ዘተኮረ ዑደት ኣብዚ ወርሒ እዚ ከካይድ ምዃኑ ተገሊጹ። ቀዳማይ ሚኒስተር ኣበ ኣብዚ ካብ 22 ክሳብ 29 ሚያዝያ ዘካይዶ ዑደት ናብ ኢጣልያ፣ ቤልጂምን ስሎቫኪያን እውን ክእለ ምዃኑ ሚኒስትሪ ጉዳያት ወጻኢ ጃፓን ኣፍሊጡ። ዑደት ቀዳማይ ሚኒስተር ሺንዞ ኣበ ፕሬዚደንት ዶናልድ ትራምፕ ኣብ ልዕሊ እታው ንብረት ጃፓን ወሰኽ ቀረጽ ክውስን ከም ዝኽእል ኣብ ዘጠንቅቐሉ ዘሎ እዋን እዩ ዝካየድ ዘሎ። በዚ ድማ ክልቲኦም መራሕቲ ብዛዕባ እቲ ጉዳይ ክዘራረቡ ምዃኖም ብኣግኡ ተኣሚቱ ኣሎ። ቀዳማይ ሚኒስተር ሺንዞ ኣበ ኣብዚ ናይ ሓደ ሰሙን ዑደቱ ቁጠባውን ንግዳውን ስምምዓት ክኽትም ትጽቢት ይግበር። ዝኸበርኩም ተዓዘብቲ፣ ስለ ምክትታልኩም ኣዚና ነመስግን። ነዚ ዕለት ዝተዳለወ ዜናዊ መሰናዶና ኣብዚ ተፈጺሙ ኣሎ። ሰላም። ሰላም፣ ከመይ ጸኒሕኩም ክቡራት ተዓዘብትና? ዕለታዊ ዜና ስፖርት እንሆ፣ ንምክትታልኩም ብኽብሪ ንዕድም። ኣብ ሃገር ማሌዥያ ንመበል 24 ግዜኡ ዝካየድ ዘሎ ውድድር ቅድድም ብሽክለታ ቱር ደ ላንጋዊ ትማሊ ብናይ ሳልሳይ መድረኽ ውድድሩ ቀጺሉ ነይሩ። እዚ ዝስዕብ ውጽኢት ድማ ተረኺብዎ። እዛ መድረኽ ካብ ሙዋር ተበጊሱ ኣብ ፑትራጅያ ዝዛዘም ናይ 192.6 ኪሎ ሜትር ርሕቀት ዝነበረ እያ። ናይ ጋንታ ፍሎይድስ ፕሮ ሳይክሊን ትራቪስ ማካብ ድማ ንዝተመደበሉ ርሕቀት ብ4 ሰዓት 49 ደቂቕን 39 ካልኢትን ብምዝዛም ተዓዋቲ ኮይኑ። ኣባል ጋንታ ተረንጋኑ ሳይክሊን ቲም ብምዃን ኣብዚ ውድድር ዝሳተፍ ዘሎ ኤርትራዊ ተቐዳዳማይ መትከል ኢዮብ ድማ ካብ ዕዉት 6 ካልኢት ድሒራ ምስ ዝኣተወት ጉጅለ መበል 57 ደረጃ ሒዙ ውድድሩ ዛዚሙ። ኣብ ናይ ግዜ ውድድር እውን ናይ ትማሊ ዕዉት መድረኽ ትራቪስ ምካፒው ብ14 ሰዓት 3 ደቂቕን 28 ካልኢትን መራሒ ዘሎ። መትከል ካብዚ ኣሜሪካዊ ተቐዳዳማይ ብ22 ካልኢት ትሒቱ መበል 23 ተሰሪዑ ይርከብ። ኣብ ናይ ነጥቢ እውን እንተኾነ ትራቪስ ምካብ ብ29 ነጥቢ መራሒ ዘሎ እዩ። ኣብ ናይ ዓቐብ ናይ ጋንታ ኦልቨርስ ሪል ፉድ ሊዮንስ ኣንጉስ መሪሕነት እንክሕዝ፣ ብጋንታ ድማ ደቡብ ኣፍሪቃዊት ጋንታ ፕሮታች ብ42 ሰዓት 11 ደቂቕን 18 ካልኢትን ቀዳማይ ደረጃ ሒዛ ኣላ። ናይ መትከል ጋንታ ተረንጋኑ ድማ 16 ደቂቕን 32 ካልኢትን ትሒታ መበል 13 ተሰሪዓ ትርከብ። ራብዓይ መድረኽ ቱር ደ ላንካዊ ሎሚ ካብ ሻህ ኣላም ተበጊሱ ኣብ ገንቲንግ ሃይላንድስ ብዘኽትም ናይ 114.2 ኪሎ ሜትር ውድድር ክቕጽል እዩ። ብዘይካዚ ኣብ ሃገር እስጳኛ ዝካየድ ብኢትዙልያ ባስኩ ካንትሪ ዝልለ ውድድር ኤርትራዊ ተቐዳዳማይ ደቡብ ኣፍሪቃዊት ጋንታ ዳይሜንሽን ዳታ ኣማኑኤል ገብረ እግዚኣብሄር ይሳተፎ ኣሎ። እዚ ኣብ ሃገር እስጳኛ ሎሚ ዓመት ንመበል 59 ግዜኡ ዝካየድ ዘሎ ውድድር ናይ ሽዱሽተ መድረኻት ዕምሪ ዘለዎ ክኸውን እንከሎ፣ ትማሊ ኣብ ዝነበረ ናይ ውልቂ ናይ ግዜ ውድድር ተቐዳዳማይ ጋንታ ቦራ ሃንግስሮስ ዝኾነ ማክሲሚላን ን11.3 ኪሎ ሜትር ብ17 ደቂቕን 10 ካልኢትን ብምዝዛም ተዓዋቲ ኮይኑ፣ ኣማኑኤል ድማ 46 ካልኢት ድሒሩ ኣብ መበል 20 ተርታ ተሰሪዑ። ካልኣይ መድረኽ ሎሚ ካብ ዙማራግ ተበጊሱ ኣብ ጎራይዝ ብዝፍጸም ናይ 149.5 ኪሎ ሜትር ውድድር ክቕጽል እዩ። ሃገራዊ ፌደሬሽን ኩዕሶ መርበብ ኤርትራ ምስ ኮንፌደሬሽን ኩዕሶ መርበብ ኣፍሪቃን ሃገራዊ ኦሎምፒክ ኮሚተን ብምትሕብባር ክህቦ ዝጸንሐ ስልጠና ኣሰልጠንቲ ኩዕሶ መርበብ ገማግም ባሕሪ ተዛዚሙ። እዚ ካብ 2 ክሳብ 4 ሚያዝያ ዝተኻየደ ስልጠና ክልሰ ሓሳብን ግብርን ዘጠቓለለ ኮይኑ፣ ካብ ኩለን ዞባታትን ሚኒስትሪ ምክልኻልን ዝተዋጽኡ ሰልጠንቲ እዮም ተሳቲፎሞ። ኣብ ኣዳራሽ ሃገራዊ ኮሚቴ ኦሎምፒክ ዝተኻየደ ናይ መዛዘሚ ስነ ስርዓት፣ ሓላፊ ምክትታል ፌደሬሽናትን ኦሎምፒክ ኮሚተን ኮሎነል ሰሎሞን ስዩም ኣብ ዘስምዖ ቃል፣ ንሰልጠንቲ እንቋዕ ሓጎሰኩም ድሕሪ ምባል፣ ነቲ ዝረኸብዎ ናይ ስልጠና ዕድል ኣብ ረብሕኦም ኣውዒሎም ኣብ ምብርባር እቲ ዓውዲ ተረኦም ከዕዝዙን ተላብዩ። ሰልጠንቲ ዝቐሰምዎ ፍልጠት ሓላፍነት ከም ዘሰክሞም ተገንዚቦም፣ ምስ ግዜ ከማዕብልዎን ንኻልኦት ነዚ ዕድል ዘይረኸብዎ ከመሓላልፍዎን ተመክሮኦም ከካፍሉን ኣብ ዝወከልዋ ዞባ ተካእቲ መንእሰያት እናፍረዩን ንዕቤት ስፖርት ብዝለዓለ ክሰርሑን ተላብዩ። ነቲ ስልጠና ዝሃበ ኢንስትራክተር ስልጠና ኩዕሶ መርበብ ኣፍሪቃ ኬንያዊ ሳሚ ሙሌንጌ ሙተሚ ብወገኑ፣ ሰልጠንቲ ነቲ ዝተዋህበ ናይ ስልጠና መደብ ብልዑል ትግሃትን ተገዳስነትን ከም ዝተኸታተልዎ፣ ኣብ ንሓድሕዶም ናይ ምትሕግጋዝ መንፈስ ከንጸባርቑ ከም ዝኸኣሉን ኣብሪሁ። ሰልጠንቲ ንዝተዋህበ ስልጠና ከም መበገሲ ርእዮም መወከሲታት እናተጠቕሙ ፍልጠቶም ከስፍሑን ኣብቲ ዓውዲ ተወዳደርቲ ክኾኑን ንዘሎ ጸጋታት ኣብዛ ሃገር ብዝግባእ ክጥቀሙሉን ተላብዩ። ኣብ መወዳእታ ሰልጠንቲ ካብ ኢድ ኮሎኔል ሰሎሞን ስዩም ምስክር ወረቐት ክዕደሉ እንከለዉ፣ ሃገራዊ ፌደሬሽን ኩዕሶ መርበብን ብወገን ሰልጠንትን ከኣ ንኢንስትራክተር ሳሚ ሙሎንጌ ብርክት ዝበለ ህያባት ኣበርኪቶምሉ። ብተመሳሳሊ ኢንስትራክተር ሳሚ ሙሎንጌ ኣብ ስልጠና ጸብለልታ ንዘርኣዩ ሰልጠንቲ ህያባት ዓዲሉ። እምበኣርከስ ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።